علال مس نقص عركي وقتታት ክቀያየሩ ከለዉ ኣብ ከባቢና ንሪኦም ለውጥታት ኣለዉ ሳዕሪ ለምዕ ወይ ይቕምስል ገለ ዕምባባታት ውን ምስ ወቕቲ ዝመፁ ኣለዉ እንስሳታት ውን ከምኦ ኣብ ኤርትራ ብጀካ ናብ ኣትክልትን እንስሳታትን ናብቶም በብእዋኑ ጌሾም ዝመፁና ሰባት ብምዕዛብ ውን ወቕቲ ክግመት ይከኣል እዩ ዋዜማ ቅነ መዓልቲ ናጽነት ምዃኑ ዘዘከረኒ ሃብትሽ ዘመደይ ውን ካብ ዝመጽእ ቀን ኢሎ ንጉሰ ዓርከይ ውን ምስ ሓደ ሃገራዊ ዝብሎ ኮይኑ ክውድስ ናጽነት ረኺቡ ማለት እዩ ዕላሎም ግና ንመንግስትና ምውዳስ ጥራይ ኣይኮነን ክንድቲ ንመንግስትና ዝውድስዎ ነተቃወምቱ ድማ ከነኣእሱ ኣብ ዕላል ምስ ተጸምድዮም ሓደ ምሸት ውን ንዓይ ኣጻዊዶም ሒዞምኒ ነይሮም ትፈልጡ ዶ ኣብቲ ዘለኹዎ ዓዲ ከምዚ ናይ ዓድና ዓይነት ፒዛ ሰሪሖም ከም ዘይክእልዎ በለና ሃብትሽ ካብቲ ዝጋበዘና ፒዛ እናሓይኽና ንሕና እኳ ፅልያን ፅቡቕ ገይሩ እዩ ኢልና ፅሪና ፒዛ ኸ ኣብ ዓዲ ፅልያን እንዲሁ መበቆሉ ሓቂ በለ ንጉሰ ነታ ዝሓየኻ ዝነበረ ኩላሶ ቅልጥፍ ኢሉ ብምውሓጥ ዓይኒ ሃብትሽ እናጠመተ መልሲ ተጸበየ ንጉሰ ሓደ ካብቶም ካብ ኤውሮጳ ወይ ኣሜሪካ ንዝመፁ ሰባት ከም ሊቃውንቲ ገይሮም ዝወስዱ ሰባት እዩ ሓቂኻ ኣለኻ ንጉሰ ጣልያን ነብሓጎታትና ምስ መሃሮም ኣብ ገሊኡ ነቲ ስራሕ ልዕሊኡ መሊኾም እዮም ኣውራዚ ናይ ፒዛ ግና ናይ ዓድና ምግቢ ካብቲ ዘለናይ ዓዲ ከም ዝጥዕም ክነግረኩም ኢለ ኢሉ ሃብትሽ ንዓይ ውን ጥምት ኣበለኒ ከምቲ ዝደለዮ ዓይነት ክምልሰሉ ኢለ እሞ ጥዑም ኢና ዘለና ዝብል ዘረባ ስማዕክዎ ናብዚ ክመጽእ ክሓስቦ ከለኹ ብቕንያቱ ከመይ ከም ዝሕጐስ እንተነገርኩኹም ኣይተኣምኑንን ትኾኑ እናበለ ግልጽ በለና ንኣምነካ እምበር ከመይ ዘይ ንኣምነካ ዓድኻ ዝመስልዎ ደሎ እዩ ዝብል መልሲ እናለገሰ ንጉሰ መልእኽቲ ብዘመሓላልፍ መገዲ ጥምት ኣበለኒ ኣነ ውን ነቲ ሃብትሽ ዝበለና ኣሚነዮ ነይረየ መንከሎ ክዛወር ዘይህንጠ ንሱ ጥራይ መዓስ ኮይኑ ንጉሰ ሓወይ ካብዚ ክኸይድ ከለኹ ከዓ ቀጫውጫው ይዝብለኒ ኣይተኣምንን ሰሙን ወላ ክልተ ሰሙን ዝኸውን ኣብኡ ዝጸልኦ ሃብትሽ
ሽም ንጉሰ እናጸውዐ ይዛረብ እኳ እንተነበረ ኣዒንቶስ ዝያዳ ናባየን ዘቋምታ ዝነበራ ልክዕ ከምዚ ካብ ሰራዊት ንዕረፍቲ ክንመጽእ ከለና ንኾኖ ዝነበርና ማለት እዩ ዝብል መነጻጸሪ ለገስኩሉ ሃብትሽ እተደናገረ መሰለ ናብ ሰራዊት ክትመለሱ ስለ ትህወኽ ዲኹም ዝብል ሕቶ ምስ ኣቕረበ ንጉሰ ናይ ላግፅ መሲልዎ ሰሓቕ እኳ እንተጀመረ ሃብትሽ ብቑም ነገር ምዃኑ ብዝረአየ ግና ብኡ ንብኡ ሰሓቑ ክኾልፍ ወሰነ ሃብትሽ ስንብድ ኢሉ ኣነ እኳ እቲ ኣብኡ ዘሎ ብጻይነት ትናፍቕዎ ትኾኑ ኢለየ ዝብል መከላኸሊ ከቕርብ ሃቀነ ንጉሰ ክድግፎ ኢሉ ክዛረቦ ዝኽእል ከም ዘይብሉ ተረዲእዎ ኣጽቅጥ ኣበለ ብጻይነት ኣብ ሙሉእ ኤርትራ እዩ ዘሎ ዝብል ጐስጓስ ሃብክዎ ኣብ ደገ ዘለና እውን ገሌና ነቲ ብጻይነት ንጥቀመሉ ኢና ሙሉእ ብምሉእ ከይተተግብሮ ግና ኣለዉ ኻንዶ ሓተላ ሃገር ዝኾኑ ዘይጠቕሙ ተቃወምቲ ነወሎም ንዓታትምሲ ንጉሰ ትንፋስ ረኸበ ብጻይነት ዳ ምዝሰማምዓካ ጻይዲኻ ትገብሮ ንብጻይካ ከም ነብስኻ ፍቅሮ ክበሃል ከሎ ነመን ማለት ድዩ ሓተትክዎ ብናይ ጉዳይ ሃገር የዝብለካ ዘለኹም ኢልያን ተቃወምቲ ናዝብሉ ኣለዉ ኣብቲ ደገ ንመንግስትና ምሕማይ ጥራይ ስርሖም መዚኣቶም እሞ ከመይ ጌርካ ኻ ብጻይነት ክትገብር ሃብትሽ ተገሪሙ ጠመተኒ እታ ብጻይ ትብል ቃል ካብ መጽሓፍ ቅዱስ ዘይኮነስ ካብ ቻርተር መንግስትና ዝወሰዳ ምዃኑ ብዝተረዳእኒ ካልእ ሕቶ ኸቕርበሉ ተገደድኩ ኣጋጣሚ ዓርክኻ ዝነበረ ተቃዋሚ መንግስቲ እንተኾነኸ ስማዕ እስከ ሚልዮን ንዕርክነት ዶ ልዕሊ ሃገራውነት ክትሰርዖ ትኽእል ኢኻ ብዝብል ሕቶ ንጉሰ ብምግራም ከም ዝሰራሰር ገበረ ነቲ ንምገቦ ዝነበርና ፒዛ የሰማቕር ዝነበረ ንጉሰ ቅልጥፍ ኢሉ መልሲ ንምሃብ ዝኣክል ልክዕ ከምቲ ናይ ሃገርና ፒዛን ኣብ ወፃኢ ዘሎ ዓይነትን ማለት ኮዩ ነናይ ትመርጽ ኢሉ ኮለሰ ነታ ዘረባ ከም ዋዛ ወሲድናያ ኩላትና ሰሓቕና ነጊዜውን ኣብ መትምስ መቓር መግብና ገበርና
በሊዕና ስለ ዝወዳእና ንጉሰ መሕቀቒ ክኾነና ዝደልየ ይመስል ፖለቲካዊ ዘረባ እንደገና ጀመረ። ነጀማው ዘለው ተቃወምቲ ብበትሪ ኢኹም ትስኣልዎም ኢና ንሰምዕ ብዝብል ዘረባ ንሃብትሽ ዘመደይ ከራስኖ ሃቀነ። ሃብትሽ ናይ ባእሲ ዓይነት ሰብ ዘይምዃኑ ዳርጋ ኩሉ ዝፈልጦ መጥቃም ጎነጽ ዝጸልእ ኮይኑ እውን ዝርዳእኒ። ነግራማት እንድዮም ኮይኖም ቶም ተቃወምቲ ትብሎም ሓንሳ ኣብቲ ንእከበሉ ኣትዮም እኳዮም ተቃውሞኦም ዘስምዑ ሽዑ እንታይ ኸመ ክትገብር ነዚ ዘይፃወርዎ ፍሉሓት ደምከ ኣለውሩ ኸባና ኣየላብዎምን እዮም። ሃገራዊ ስምዒት ኮይኑ ከም ዝገብሮም እምበር ዋላ ጠባይኛታት ዝኾኑ ኣብ ኣኼባኻ እንተኣትዮም ከመይ ጌርካ ክትቆፃፀሮም ትኽእል? ንጉሰ ኣጫፈረ። ኣብቲ ኣኼባኹም ኣትዮም እንታይ እንዳገበሩ እዮም? ኣብኡ ኣትዮም ደኣ ኣሎካንዶ ዘይከውን ሕቶታት ምቕራብ፣ ናይ ተቃውሞ ርእቶታት መሃብ ክንደይ ምኽብለካየ ምስ መንፈስቲ ኣኼባ ዘይከይድ ነገር እናገበሩ ሕንፍሽፍሽ ከእትውልካዮም ዝፍትኑ ተላይኹም ምዃኖም እኳ በዚኻ ትፈልጥ ኣብቲ ሃገር ዘለዉ ሰበ ስልጣን ዋላ ይልክዎ ምዃኖም ኩሉ መዓልቲ ኤርትራውያን ክንእከብ ከለና መቸም ገለ ፍሉይ ነገር ከይንፈጥር እንድዮም ዝፈለዉ ኢሉ ንጉሰ ብዝተኾልዐ ገጽ ንሃብትሽ ጠመቶ። እዛ ፒትሳ ጽቡቕ ጌራ ያጽጊባቶ። ምናልባት እውን እታ ሳልሰይቲ ብኬር ዋይን ናብ ርእሱ ደይባ ትኸውን። ሃብትሽ እውን ከም እተሰማምዑ ዓይነት ርእሱ ነቕነቐ። ኣሜሪካውያንን ኤውሮጳውያንን ንሕና ኤርትራውያን ኒውክሌሳዊ ኣጽዋር ኣፍሪና ከይነጥቅዖም ይፈርሁ ድዮም? ዋላ ሳይፈርሁን ርግጸኛ እኳ እንተዘይኮንኩ ከምዚ ዓይነት ስራሕ ብኣኼባ ዘይኮነስ ብምርምርን መጽናዕትን ከም ዝብጽሕ ግና ርግጸኛ እየ። እቲ ትእከብሉ ደራሽ ናይ ህግደፍ ድዩ? ዝብል ሕቶ ቕረብኩሉ። ሃብትሽ ኣይተሓጐሰለይን። እንታይ ደኣኻ ሚልዮንከ ንዓኣቶም ጥዒምካ ህግደፍ ካብ ትብል ግዳ ናይ መንግስቲ ኤርትራ ኣዳራሽ ድዩ ኢልካ ዘይትሓትት ኣነስ ንኹሉ ኤርትራዊ ኣይፍቀደሉን እዩ ስለ ዝበልካኒ እየ። እንዳ ዘይተባህለ ድዩ ዘስምዓካ ትእዝንኻ? ንጉሰ ጣልቃ ኸኣቱ መረጸ። ሃብትሽ ተረዲእዎ። ስማዕ ሚልዮን ነቶም ተቃወምቲ ናዝብሉ እኳ ምእታው ዝኸልኦም ሰብ የለን። ዕላምኦም ግና ንምንታይ እዩ?
ሕንፍሽፍሽ ክፈጥሩ ኢሎም ዝኣትውን ተኾይኖም እዚ ኤርትራዊ ዕላማ ኣይኮነን። ንሕና ከመይ ጌርና ኣብ ልምዓት ሃገር ነበርክት ንዘራረብ፣ ንሳቶም ከዓ ካልእ ኣጀንዳ ሒዞም ክቐርቡ እዚ ከመይ ጌርካ ትጻወሮ? ብዝብል ዘረባ ከረዳእ እንፈተነ ንጉሰ ካባይ ንላዕላ ከም እተረድኦ ኸርኢ ገና እቲ ዘረባ ኣብ ፍርቂ እንከለዩ ርእሱ ክንውኑ ጀሚሩ። እታ ዋይን ትሰርሕ ከም ዝነበረት ዳርጋ ረጋገጽኩ። ነዚኣቶም ዳ ከመይ ጌርካ ከም ኤርትራውያን ክትርእዮም ትኽእል? ኤርትራ ኽዕኑ ተላኣኹ እዮም። መጀመርያ ነገር ሚልዮን ክትርድኦ ዘለካ እዚ ናይ ምን ረብሓ እዮም ዝቃወሙ ዘለዉ ዝብል እዩ። በዓል ሃብትሽከ ምእንቲ መን ኢሎም እዮም ነቲ ኣኼባ ዘካይድዎ? ኣነ ዳ ኩላቶም ነነቲ ዝኣምንሉ ዕላማ ኢሎም ዝገብርዎ እዩ ዝመስለኒ። እሞ ንመንግስቲ ምቅዋም እንተኾይኑ ዕላምኦም ስለምንታይ ኣብቲ ናትና ኣዳራሽ መጺኦም እገብርዎ? ሃብትሽ ተገሪሙ ሓተትኒ። ኣነ እውን ተገሪመ ሓተትክዎ። እቲ ኣዳራሽ ናይ ህግደፍ ኣይኮነን ዶ ይበልካንን ኢኻ? እንታ ኹሉ ሓደ ይበጃኻ። መንግስቲ ብል ወላ ህግደፍ ወላ ኤርትራ ኩሉ ሓደ ህዝቢ ሓደ መንግስቲ እዩ። በለ ንጉሰ ህግደፍ እኮም ኣብዚ ግዜ እዚ ንኤርትራ ከም መሰጋገሪ ኮይኑ ናብ ዴሞክራሲ ዘሰጋግራ ዘሎ ኣካል እዩ ዝብል መረዳእታ ካብ ሃብትሽ ተለገሰለይ። ኣብ ኤርትራ እናተመላለሰ ክዛወር ኢሉ ክሳዕ ክንዲ ዝኽሕሱ ምምራፁ ገረመኒ። እንተኾነ ክዛወር ጥራይ ዘይኮነስ ኦርጋኒክ ዝዓይነቱ ጥዑምን ጥዑይን መግቢ ክረክብ ኣብዚ መጺኡ ድማ ከም ሓደ ለባም ክርአ ምድላይ እውን ከም ዘለዎ ዘከርኩ። ካብ ስራሕ ለባማት ሰሪሕካ ከም ዓሻት ትርአ፣ ስራሕ ዓያሹ እናግበርካ ከም ለባም ክትውሰድ ዝመርጹ ብዙሓት እዮም። ነቲ ኽትዕ መቐጻሉ ዕሽነት ኮይኑ ስለ ዝተሰማዓኒ ብሓደ ሸነኽ ዘይድግፍዎ ሓሳብ ዘይተጻወሩ ኢለ ምጽዋሮም ምስኣን ንርእሱ ጌጋ ምዃኑ ድማ ብምዝካርን ኣርስቲ ምቕያር ከም ዝሓይሽ ተረዳኣኒ። ሃብትሽ ሕሳብ ክኸፍል እንከሎውን እቲ ኽፍሊት ውሑድ ምዃኑ ዕድለኛታት ከም ዝኾንና ከረዳእና ፈተነ። ናብ ካልእ ክትዕ ከየምራሐኒ ከም ዘይተርፍ ግና ኣይሰሓትክዎን።